ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳንኤል። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ቴድሮስ ኢንተርቴይንመንት እዩ። ኣብ 2018 ዓመተ ምህረት ቅድሚ 6 ዓመት ዝጀመረ፣ ኣብ 2021 ዝተወደአት ዛንታ ሃይ ስኩል ን79 ክፋላት ከም ዝኸደት ዝፍለጥ ኮይኑ፣ ኣብ መበል ሻድሻይ ምዕራፍ 13 ክፋል ወዲእና ነይርና። ዛንታና ነዊሕን ሕልኽላኽን እኮ እንተነበረ፣ ኣብ መወዳእታ ግን ብሕጉስ መፈጸምታ ሄርሞን ምስ ማዕርግ ብሰላም ክነብሩ ከም ዝወሰኑ፣ ኮኸብ ድማ በቲ ንማዕርግ ብዙሕ ዝፈተነቶ እሞ ኣምላኽ እውን ብህይወታ ምስ ፈተና፣ ድሒሩ ዘሎ ህይወታ ካብ ህይወት እዞም ክልተ ፍቑራት ወፂኣ ሰላም ዘለዎ መንገዲ ኣምላኽ ክትነብር ከም ዝመረጸት ርኢና ነይርና። ብዘይካዚ እውን ኣድሓኖም ዘይሕጉስ ሓዳር ከም ዝነበሮ፣ ቢቢ ድማ ሓዳር ክገብር ዕድል ከም ዘይረኸበ ተኸታቲልና ነይርና። ብተወሳኺ ፍናን ምስ ሃና ኣፍቃሪቱ ናብ መርዓ ምድላዋት ከም ዝነበሩ፣ ዊንታ ኣደ ፍናን ህይወታ ከም ዝሰኣነት እውን ተኸታቲልና ነይርና። ዛንታ ሃይ ስኩል ኣብ መወዳእታ ንተመክሮ ጉዕዞ ስደት ክተዘንቱ ዝተጻሕፈት ዛንታ ኮይና፣ ነቲ ነዊሕን ኣድካምን ጉዕዞ ካብኡ ዝውሰድ ዓበይቲ ትምህርትታት ብምርዳእ ሃይ ስኩል ዝብል ሽም ዝተዋህበ እያ። ኣብ ሰዓት እዚ ድማ ድሕሪ ዝተወሰነ ዓመታት ህይወት ናይዞም ስድራ ቤት ከመይ ኮነ? ከመይ ከ ይቕጽል ኣሎ? እተዘንቱ ሓዳስ ምዕራፍ ኣዳሊልኩም ከም ዘለኹ ብሓጎስ ይበስረኩም። ዛንታ ሃይ ስኩል ሻውዓይ ምዕራፍ ብሓድሽ ኣዘናትዋ፣ ብሓድሽ ጉዕዞ ህይወት ክትመጸና እያ። ምናልባት ነዛ ዛንታ ዘይተኸታተልኩም ኣብ ጃያትሮስ ክትከታተልዋ ትኽእሉ ኢኹም። ክትከታተልዋ ግዜ እንተዘይረኺብኩም እውን እዚ ምዕራፍ እዚ ነብሱ ዝኸኣለ ዛንታ ስለ ዘለዎ ካብዛ ምዕራፍ እዚኣ ጀሚርኩም እውን ክትከታተሉ ትኽእሉ ኢኹም። ክቡራት ሰማዕቲ፣ ዛንታ ሃይ ስኩል ብብዙሓት ሰባት ብዙሕ ዝኽሪ ዘለዋ ዛንታ ኮይና፣ ኣብዚ ግዜ እዚ ህይወት ማዕርግን ሄርሞንን ከመይ ኮነ? ፍናን ምስ ኣፍቃሪቱ ሃና ናበይ ኣበለ? ኮኸብ ከ ህይወታ ናበይ መርሐቶ? ብደቂቕ ኣብዚ ምዕራፍ እዚ ክንከታተል ኢና። ማዕርግን ሄርሞንን ክሳብ ሕጂ ውላድ ኣይረኸቡን ኣለዉ። ኣብ ሓዳሮም ሲ እንታይ ኮን ኮይኖም ይኾኑ? ክልቲኦም ሓዊ ሓፍቲ ስድራ ዘይብሎም ዘኽታማት ክንሶም፣ ክሳብ ሕጂ ግን ፈጣሪ ውላድ ክህቦም ዘይከኣለ፣ ወትሩ ዘማርሩ ዘለዉ ክልተ ፍቑራት እንታይ ይኸውን ኣሎ ህይወቶም ክንከታተል ኢና። ማዕርግ እውን ትርጉም ህይወት ተሓዋዊስዎ ንመስተ ዕቕባ ክኾኖ መሪጹ ኣሎ። እቲ ጸገም ዘይምውላድ ኣብ ሄርሞን ኮይኑ ስለ ዝጸንሐ፣ ሄርሞን ከይፈለጠት ተሓቢኡ ዝወለዶ ወዲ 7 ዓመት ቆልዓ ኣለዎ። ሄርሞን ነዚ እንተሰሚዓ እንታይ እያ ክትብል ከቢድ ከቢድ ስቓይ የሕልፍ። እታ ዝወለደላ ጓል ድማ ቀጻሊ ዝሰርሖ ገንዘብ ክህባ እንተዘይኮይኑ ድማ ንሜሮን ኬዳ ነጊራ ሓዳሩ ፋሕ ክተብለሉ ከም ትኽእል ተፈራርሖ። ንሱ ድማ ኣማራጺ ስለ ዘይብሉ ዝበለቶ እናገበረ ህይወቱ ዝመርሕ ዘሎ። ምኽንያቱ ህይወት ብዘይ ሄርሞን ከም ዘይጥዕሞ ተረዲኡ ኩሉ ህይወቱ ንሄርሞን ክህብ እዩ ወሲኑ ዘሎ። ሄርሞን ንኹሉ ሕሉፋት ህይወታ እተዘንቱ ሓንቲ መጽሓፍ ጽሒፋ ክትዝርግሕ ትዳሎ። እታ መጽሓፍ ማዕርግ ደጋጊሙ የንብባ። ሄርሞን እቲ ናይ ውላድ ጸገም ኣብኣ ከም ዝኾነ ሰብኣያ ግን ፍቕሪ እምበር ውላድ እንታይ ክገብረለ ኢሉ ሓንሳብን ንሓዋሩን ምስኣ ክነብር ንፍቕሪ ከምልኽ ከም ዝወሰነ ትነግር ናይ መወዳእታ መዛዘሚ ዘለዋ መጽሓፍ እያ። ናይ ክልቲኦም ዘሕለፍዎ መሪር ዝኽትምና እንዳኣተወት ኣብ ህይወታ ምስ ማዕርግ ብፍቕሪ ማሚቋ ናይ ምንባር ጸጋኣ ሰሚርላ ሕጉስቲ ከም ዘላ ተዘንቱ። ማዕርግ ግን ጠሊምዋ እዩ። ካብ ካልእ ወሊድ እዩ። እዚ ሄርሞን ስለ ዘይትፈልጥ እያ ከም ዘይወለደ፣ ንፍቕሪ መሪጹ ንዘለኣለም ምስኣ ይነብር ከም ዝነበረን ኣብ መጽሓፋ ተዘንቱ። በዚ ድማ ከቢድ ስቓይ ኣለዎ። እታ መጽሓፍ ንኸይትዝርጋሕ ብዙሕ ጻዕርታት ይገብር። ወጥሪ ናይቲ ዛንታ ድማ ኣብዚ ይዓቢ። ቢቢ ንዝነበሮ ናይ ህይወት ተመክሮ ትምህርቲ ወሲኹ ዝበለጸ ኣማኻሪ ኮይኑ ብወግዒ ፍቓድ ተዋሂብዎ ብዓርኩን መዋዕልቱን ዝኾነ ኣድሓኖም እንዳተሓገዘ ህይወት ብዙሓት ኤርትራውያን ተድሕን ሓንቲ ናይ NGO ትካል ከፊቱ ህዝቢ ኣብ ምግልጋል ኣትዩ ኣሎ። ቢቢ ኣይተመርዓወን፣ ሓዳር እውን ኣይገበረን። ንማዕርግ ግን ናይ ቀረባ ኣማኻሪ እዩ። እዚ እቲ ቀንዲ ናይ ዛንታና መስርዕ እዩ። ህይወት ኮኸብ ግን ብኻልእ ዝተሸናኸረ መንገዲ ክቕጽል እዩ። ዝመረጸቶ መንገዲ እንታይ ነይሩ? እንታይ ከገጢምዋ? ኣብዚ ዛንታ ብሰፊሕ ክንከታተሎ ኢና። ፍናን ናብ ኤርትራ ምስ ማዕርግ ክኸይድ እዩ። ዝኽርታት ንእስነቶም ድማ ክልቲኦም ብማዕረ ከሕልፍዎ እዮም። ኣብ ኤርትራ ምስ ከዱኸ እንታይ ከጋጥሞም? ፍናን ነታ ብንእሽትኡ ገዲፍዋ ዝወፀ ሃገርን ደቂ ሃገሩን እንታይ ዓይነት ትጽቢት እዩ ዘለዎን እንታይ ካብኡ ክጸንሖን ሓቢርና ክንከታተል ኢና። ዛንታና መዓርግ ምስ ፍናን ናብ ኣስመራ ንዕርፍቲ ምስ ከዱ እዩ ዝጅምር። ቀዳማይ ክፋል ኣብ ሻውዓይ ምዕራፍ ጽባሕ ረቡዕ ክትጅምር እያ። ቀጻሊ ረቡዕ ረቡዕ ድማ ክትቀርበልና እያ። ክቡራት ሰማዕቲ፣ ቀዳማይ ክፋል ዛንታ ሃይስኩል ኣብ ሻውዓይ ምዕራፍ ምስ ተዘርግሐት፣ ነብሲ ወከፍ ሰብ ኣብ ኮመንት ኣብዛ ዛንታ ዝነበሮ ዝኽሪ ከም ዘሐድስ ኣይጠራጠርን እየ። ሰላም ኣጀሚሩ ሰላም የወድኣና። ዛንታ ሃይስኩል ቀዳማይ ክፋል ኣብ ሻውዓይ ምዕራፍ ጽባሕ ረቡዕ ልክዕ ሰዓት 9 ምሸት በቆጻጽራ ዩጋንዳ ክትጅምር እያ። ኣብ ዛንታ ሃይስኩል ይራኽበና። ብሩኽ ቅነ። ነገር ዓለም ከምዚ ድዩ ናይ ልብኻ ዘይትረኽበሉ? ሽፍንፍን ግዲ ነይሩስ ውሽጥና ዘይተገልጸሉ፣ ጥሙሕና ከይተግበርና ዘይትምኒትና ርዒምናሉ። ዝበቖለ ተኽሊ ፍቕሪ ውሽጢ ልበይ ሓሪርኒ ሳን ምስትውዓለይ ሻዓይለ ሰሊጠይ ኣብ ውሳኔ። እወ ኣነ ኣነ፣ እወ ኣነ ኣነ፣ ናብ ሕነ ጎየ ከይመዘንኩ ብምፍራደይ ሕርያይ ስኢነ። እንታይ ዓዚሙኪ ኣብ እዋኑ ዘይመስተንፈስኪ? ሰሪ ስቕታኺ በበይኑ ኮይኑ ኣንፈተ ኣንፈትኪ። ጩራ ምስሊ ፍቕሪ ተዝርኢ ሽዑ መብራሃልኪ እንዶ ልሳነይ ተቢዑ። ሕጂ ግና ግዜ ተበሊዑ ሕልናይ ረቲዑ። ንዝሓለፈትሉ ሄዋን ሕልፍኺ ሰሪዑ። ኣብ ካሕሳ እዩ ዘሎ ንፍቕሪ ረሲዑ። ሆሆሆይ ኮኾበይ፣ ኮኾበይ፣ ብዘይካኺ መን ነይራ ድያ ንልበይ? ኮኾበይ፣ ኮኾበይ፣ ሕልናይ ረቲዕኒ ተሓዝለይ።